ካብዚ ብምቕጻል ዕለተ ዓርቢ ማለት እዩ። ዕለተ ዓርቢ ዝተፈልየት ዕለት እያ ማለት እዩ። ካብተን ዓበይቲ በዓላት ዕለተ ዓርቢ ትበሃል። ዕለተ ዓርቢ ቅዱስ ጎርጎርዮስ እኁሁ ለባስልዮስ ሊቀ ጳጳስ ዘሀገረ ኑሲስ ክናገር እንከሎ ለመኮንነ መኳንንት ኮነንዎ ይብል። ማለት ናይ ነገስታት ንጉስ፣ ናይ ኣማልኽቲ ኣምላኽ፣ ናይ ጎይቶት ጎይታ ዝኾነ ኢየሱስ ክርስቶስ ንነገስታት ክሳብ ኣብዚ ግዝኡ፣ ክሳብ ኣብዚ ትግዝኡ፣ ክሳብ እዚ ዝስርሑ፣ ክሳብ ኣብዚ ግን ኣይትስርሑ ዝብል ጎይታ ኢየሱስ ክርስቶስ ፍርዲ ብ9ይ ሰዓት ማለት ንግሆ ማለት እዩ። ናይ ፍርዲ ኣብ ኣደባባይ እንሆ ሊቶስጥራ ትበሃል ኣጋብእዎ። ኣብኡ ኣምጺኦም ድማ ኣማናዊ ፍርዲ ፈረድዎ። ሊቃውንቲ ክረቑ ከለዉ እነ በላዕኩሙ እንትኮ በለሰ ሞተ ዘትመውት ኢሉ ንኣዳም ናይ ሞት ሞት ፍርዲ ዳሃበ ንገዛ ርእሱ ከኣ ኣይሁዳውያን ኣማናዊ ፍርዲ ናይ ሞት ሞት ፍርዲ ፈረድዎ። ስለዚ በዚ መለክዕ ገጽ መቸም ዓርቢ ክዝከር እንከሎ ኣእምሮ ይጭነቕ ኣብ መእተዊ ብዝገበርክዎ ማለት እዩ። ምኽንያቱ ብዙሕ ውረድ ደይብ ኣሎ። ኣይሁዳውያን ግን ኣብ ሊቶስጥራ እንሆ ድማ ኣብ ቅድሚ ጲላጦስ ኣምጺኦም ስቐሎ፣ ስቐሎ በሉ። ስቐሎ ዝተባህለሉ ብክልተ ቦታ እዩ ማለት ብሲኦልን ብምድርን ማለት እዩ። ስለዚ በዚ መለክዕ ገጽ እዚ ኣይሁዳውያን ስቐሎ ዝበሉ ክጠፍኣሎምን ከጥፍእዎን ብመንቀኝነት ስለ ዝተላዕሉ እዩ። ብሲኦል ዘለዋ ነፍሳት ስቐሎ ዝበላ ከኣ ክርስቶስ ከይተሰቕለ ክድሕና ስለ ዘይክእላ፣ ስለዚ ናይ ክርስቶስ ስቕለት ድሕነተን ምዃኑ ፈሊጠን ስቐሎ፣ ስቐሎ ተባህለ። ጎይታ ኢየሱስ ክርስቶስ ግን ፍቓዱ ስለ ዝኾነ እንሆ ድማ ናብ ኣደባባይ ሊቶስጥራ ኣብ ቅድሚ ጲላጦስ ቆመ ማለት እዩ። በዚ ቀይሕ ሃሪ ልብሲ ኣልቢሶም እንሆ ኣብ ሊቶስጥራ ኣምጽዎ። ቀይሕ ሃሪ ልብሲ ዝለበሰሉ ትንቢተ ኢሳይያስ ንምፍጻም እዩ። ምዕራፍ 65 ማለት እዩ። መኑ ዝንቱ ውእቱ ብእሲ መካህ ዘይወፅእ እምኤዶም ቀይሕ ኣልባስ እምባሶር ኢሉ ቅዱስ ነቢ ኢሳይያስ ዝተነበየሉ። መን እዩ እዚ ቀይሕ ሃሪ ለቢሱ ሸነን እናበለ ጎበዝ መንእሰይ ካብ ኤዶም ናዝሬት እትበሃል ሃገር ዝወፅእ ዘሎ በለ። ቀይሕ ሃሪ ልብሲ ለበሰ ማለት ቀይሕ ጻዕዳ ብመለኮቱ ወቀይሕ በትስብእቱ ስለ ዝበለ ቀይሕ ስጋ፣ ስጋ ደቂ ሰባት ለቢሱ፣ ብኻልኣይ ቀይሕ ሃሪ ግምጃ ለቢሱ ንጉስ እናበሉ ስለ ዘልበስዎ ጎይታ ኢየሱስ ክርስቶስ ክብሪ ምስጋና ንዕኡ ይኹኖ። ነዚ ለቢሱ ኣብ ኣደባባይ ናይ ሊቶስጥራ ቆመ፣ ንፍርዲ ቆመ። በዚ መለክዕ ገጽ እዚ ግን ኣብ ጎይታ ኢየሱስ ክርስቶስ ኣብ ቅድሚ ጲላጦስ ቆይሙ ዝተሓተሉ ግዜን ሰዓትን ጲላጦስ መልስ፣ እዚ ኩሉ ዝብሉኻ ዘለዉ ንዓኻ ስቐሎ እዮም ዝብሉ ዘለዉ፣ እንታይ ትብል ኣብ ዝበለሉ ዝም በለ። ብዙሕ ሕቶታት ሓቲትዎ፣ ንኹሉ ግን ብዝምታን ብስቕታን ወድኦ። ካብቲ ምሉእ ለይቲ ሓሙስ ለይቲ ተኣሲሩ ዝሓደረ ግዜ ዕለተ ዓርቢ ብስቕታን ብዝምታን ዝወድኦ ስቕታ እውን ትሕትና እውን እሱ ይበልጽ ማለት እዩ። ምኽንያቱ ጎይታ ኢየሱስ ክርስቶስ ምኽንያት ዝበሃል ኣየቕረበን። ኣነ ሓጢኣት ኣይገበርኩን፣ ስለዚ እዚኦም ብዓመጽ እዮም ስቑል እንዳበለ ክሲ ኣይከሰሰን፣ ብዝምታን ብስቕታን ወድኦ። እዚ ማለት ካብ መምህር ትሕትና ስለ ዝኾነ ኣብ ኩሉ ሽግራት ኣብ ዘጋጥመና፣ ብዓመጽ ኣብ ዝፈርዱና ብስቕታ ክንውድኦ ከም ዘለና እምበር ብሓይልን ብምጉብዕባዕን ዝኾነ ነገር ክንገብር ከም ዘይብልና ካብ መምህርና ክርስቶስ እንመሃሮ ብዙሕ ትምህርቲ ኣሎ። ስለዚ በዚ ሰዓት እዚ ግዚኡ ግዜ 10ይ ሰዓት ስለ ዝበጽሐ ከሰቕልዎ ካብ ሊቶስጥራ ናብ ጎልጎታ ተበገሰ። ሊቶስጥራ እትበሃል ካብ ጎልጎታ ናይ 500 ሜትሮ እትርከብ ቦታ እያ። ካብኡ ተበጊሱ መስቀል ኣልዒሉ ተበገሰ። ቀዳማይ ምዕራፍን ካልኣይ ምዕራፍን ልክዕ በዚ ግዜ እዚ ኣነ ብዓይነይ ርእየ ኣይሁዳውያን ቤት ትምህርቲ ገይሮሞ ዘለዉ እዮም። ኣብ ሳልሳይ ግዜ ግን ንመጀመርያ ጎይታ የሱስ ክርስቶስ መስቀሉ ሒዙ ወደቐ። ምኽንያቱ ብባህሪ ዘይወድቕ እግዚኣብሔር ንኣዳም ካብ ዝወደቐ ከተንስእ ተኾይኑ ግን ኣዳም ዝወደቐ ምውዳቕ ክወድቕ ስለ ዘለዎ ንመጀመርያ ግዜ መስቀሉ ሒዙ ኣብ ሳልሳይ ምዕራፍ ወደቐ። ብራብዓይ ምዕራፍ ኣብ ዝኸደሉ ግዜን ሰዓትን ጭሆት ወይ ድማ ገዓር ሓዘን ቅድስቲ ድንግል ማርያም ድምፂ ተሰምዐ። ድንግል ማርያም ብመሪር ብኻት ትበኪ ነበረት። እቲ ትበክዮ ዝነበረት ትጭሆ ዝነበረት ጭሆት ድማ ንነቢያት ዘመልክት እዩ። ዳኛ የለን ድዩን፣ ፈራዲ የለን ድዩን፣ ሕጊ የለን ድዩን እናበለት ብበዚ ብመሪር ብኽያት እናበኸየት ናብ ጎይታ የሱስ ክርስቶስ መጸት። ግን ርሕራሔ ዘይብሎም ኣይሁዳውያን ስለ ዝነበሩ ኣብቲ ግዜ እቲ ግን ንድንግል ማርያም ተመለሲ እናበሉ መለስዋ። ብሓሙሻይ ምዕራፍ ክረአ እንከሎ ኣብ ናይ ጲላጦስ በዓልቲ ቤቱ ኣብረቆላ እትበሃል ኣዳራሽ ወይ ድማ ቦታ በጽሑ ማለት እዩ። ስለዚ በዚ ግዜ እዚ እንሆ ድማ እናወደቐ እናተንስአ ኣብ ናይ ጲላጦስ ቦታ ኣብ ዝበጽሓሉ ግዜን ሰዓትን ሰይቲ ጲላጦስ መን እዩ እንታይ እዩ ኮይኑ ኢላ ኣብ ዝሓተተትሉ፣ እንሆ ነዚ ናዝራዊ ኢየሱስ ክርስቶስ እዩ፣ ስለዚ ክስቀል ይኸይድ ኣሎ፣ ፍርዲ ተፈሪድዎ ኣብ ዝበሉላ፣ ኖ ድማ ብረቆላ ትበሃል ሰይቲ ጲላጦስ ማለት እዩ። ብሕልመ ሌሊት ግን ብዙሕ ሕልሚ ረኣየት። ንዓኣ መልኣክ እግዚኣብሔር ብሓለንጊ ግራፋት ክገርፋ ከሎ፣ ንጲላጦስ ድማ ኣብ ክሳዱ ተመን ተጠምጢምዎ፣ ሰለስተ ደቆም ህፃናት ድማ ኣፍ ከፊቶም ተዛሪቦም ዘይፈልጡ፣ ኣብቲ ግዜ እቲ ግን ሰብኣይኪ ወይልኺ ወይሉ እናበሉ ዝተናገሩላ ነዚ ሪኣ ንጲላጦስ መልእኽቲ ኣሕሊፋትሉ ነበረት። ስለዚ ኣብዚ ንጹህ ሰብ እዚ ዝኾነ እኳ ኢድካ ኣይተንብር ኢላቶ ነበረት። በዚ ሪኣ ስለዚ ካብ ክዳውንታ ፍልይ ብዝበለ ክዳን ጨርቂ ኣምጺኣ ወዙ ደሙ ይውሕዝ ስለ ዝነበረ ጎይታየ ኣምላኸይ እናበለት ደረዘትሉ። ንመጀመርያ ግዜ ኸኣ ኣማናዊ ስእሊ ንኣብረቆላ ሰይቲ ጲላጦስ ቅርጺ ስእሊ ናይ ጎይታ ኢየሱስ ክርስቶስ ተቐርጸላ ማለት እዩ። ብሻድሻይ ምዕራፍ ስምዖን ቀሬናዊ በረኻ ውዕሉ ዝመጸሉ ተሰከም መስቀል ኣብ ናይ ጎይታ ኢየሱስ ክርስቶስ ተሳተፍ እናበሉ ኣሳተፍዎ። እዚ ናህና ምስጢር እዩ። እንሆ ድማ ስምዖን ቀሬናዊ ናይ ሓደ ምዕራፍ ከም ተሰከመ፣ ንሕና ኸኣ መስቀል ክርስቶስ ተሰኪምና ናይ ሓደ ምዕራፍ እንስከመሉ ንኸደሉ ግዜን ሰዓትን ኣሎ። መራሒና ክርስቶስ ልክዕ ንሕና ኸኣ ናቱ መጓሰ ኣባጊዕ ኮይና መስቀሉ ሒዝና ንብገሰሉ ማለት እዩ። ብሻብዓይ ግዜ መሪር ኣዋድቓ ንክልተ ግዜ ዝወደቐሉ ግዜን ሰዓትን እዩ። ብሻሙናይ ቅዱሳት ኣንስቲ ማለት እዩ። ክወድቕ ክትንስእ ርእየን ብዝተፈለየ ን12 ዓመት ደም ዝፈሳ ዝነበረት ወንጌል ማቴዎስ እነሆ ምዕራፍ 9 ፍቕዲ 18 ታሪክ ከም ዝርከብ፣ እንሆ ጎይታይን መድሓኒየይን ዘፈር ክዳኑ ተንኪኻ ሓውያ ኢላ ዝተንከየት ማርያም መግደላዊ ሸውዓተ ኣጋንንት ዝነበራ፣ ካብ ቤተሰባ ተፈልያ ተደርብያ ዝነበረት፣ ኩሉ ሰብ ፈንፊንዋ ዝነበረ፣ እንሆ እዘን ኣዴታት እዚአን መጺአን መሪር ብኽያት ኣልቀሳ። ጎይታ ኢየሱስ ክርስቶስ ኣብ ጽኑዕ ምውዳቕ ምትንሳእ ከሎ ግን ንዐአን ጩኸተን ገዓረን ተረዲኡ፣ ኣዋልድ ኢየሩሳሌም ይትብክያኒ በለን። ስለዚ እንሆ ስለይ ኣይትብከያ፣ ስለ ርእስኽን ብኸያ። እዚ እኳ ኣባይ ካብ ገበሩስ ኣባኻትክን ኣብ ደቅኽን ዝገብሮ ብዙሕ ኣሎ እሞ ስለ ርእስኽን ብኸያ እናበለ ግን ካብ ሓዛንን መጸናንዒ ሓዘን ስለ ዝኾነ ኣጸናንዐን ማለት እዩ። ብታሽዓይ ንሰለስተ ግዜ፣ ብታሽዓይ ምዕራፍ ሰለስተ ግዜ ወደቐ። ብ10ይ ናብ ቀራንዮ ወረደ ማለት እዩ። ብ11 ቅዱስ ኣቦና ዳዊት ዝተነበዮ ትንቢት ዝነበረሉ ወሰለቡ ኣልባሲ ወይ ድማ ክዳውንተይ ገፈፉኒ፣ ንክዳውንተይ ዕጫ ኣውደቕዎ ዝተባህለ ብ11 ምዕራፍ መስቀሉ ኣቐሚጡ ክዳውንቱ ገፈፍዎ። እንሆ ድማ ነቲ ቀሙሺ ኸዓ ኣብ ኣርባዕተ መቒሎም ዕጫ ኣውደቑሉ ማለት እዩ። ስለዚ ብ11 ምዕራፍ ዝኸውን ከሎ ብ12 ምዕራፍ ቅንዋት ኣእዳዉ ኣእጋሩ ተቐነወ። ሳዶር፣ ኣዶር፣ ኣላዶር፣ ዳናት፣ ኣዴራ ዝበሃሉ፣ ሮዳስ ዝበሃሉ ቅዱሳት ቅንዋት ተቐነወ ጌታ ኢየሱስ ክርስቶስ። የማናይ ኢዱ፣ ጸጋማይ ኢዱ፣ ኣእጋሩ፣ ኣብ ኣፍ ልቡ ማለት እዩ። ስለዚ በዚ መለክዕ ገጽ እዚ ብ12 ምዕራፍ ቅንዋተ መስቀል ጎይታ ኢየሱስ ክርስቶስ ተቐነወ። እዚ ድማ ቅዱስ ዳዊት ቀነውኒ እደውየ ወእገርየ ወህለቁ ኩላ ኣዕጽምትየ ኢሉ ዝተነበዮ ትንቢት ንምፍጻም ማለት እዩ። ብ13 ምዕራፉ እንሆ መስቀሉ ተኺሎም ጎይታ ኢየሱስ ክርስቶስ ዝሰቐልሉ ማለት እዩ። ጎይታ ኢየሱስ ክርስቶስ ከኣ ክብሪ መንግስቱ ዝገለጸሉ ግዜን ሰዓትን እዩ። ምኽንያቱ ኣልበነ ንጉስ ዘእንበለ ቄሳር እናበሉ ኣይሁዳውያን ይፍክሩ ነበሩ። ንሕና ብጀካ ቄሳር ንጉስ ዝበሃል የብልናን ኢሎም ናይ ጎይታ ኢየሱስ ክርስቶስ ንግስነት፣ ናይ ጎይታ ኢየሱስ ክርስቶስ ኣምላኽነት፣ ናይ ጎይታ ኢየሱስ ክርስቶስ ፈጣርነት፣ ናይ ጎይታ ኢየሱስ ክርስቶስ ኣዛዝነት፣ ናይ ጎይታ ኢየሱስ ክርስቶስ ከሃሊነት ብምሉእ ክሒዶም ብጀካ ቄሳር ንጉስ ዝበሃል የብልና ኢሎም ክሒዶሞ ዝነበሩ ክርስቶስ ግን ንመጀመርያ ግዜ ሻድሻይ ሰዓት ነበረ። ብሻድሻይ ሰዓት ጎይታ ኢየሱስ ክርስቶስ ቀራንዮ መስቀል ተሰቕለ። ብሻድሻይ ሰዓት ዝተሰቕለሉ ሻድሻይ ማለት ፋዱስ ማለት እዩ። ብርሃን ኣቆጻጽራ ኣቦና ኣዳም ዝሰሓተላ ግዜን ሰዓትን ዋዕየ ጻሕያት ዝበዝሓላ ግዜን ሰዓትን ስለ ዝኾነት ክርስቶስ ኣብዛ ግዜ እዚኣ ተሰቕለ። ስለዚ እንሆ ድማ ጎይታ ኢየሱስ ክርስቶስ ክብረ መንግስቱ ገለጸ። ጸሓይ ይትረፍ ብርሃና፣ ይትረፍ ሙቐታ ብርሃና ከልከለት። ምኽንያቱ ኣእምሮን ትዕዝብትን ፍልጠትን ኣንደበትን ዘለዎም ኣይሁዳውያን ኣዒንተ ልቦናኦም ደፊኖም ንጎይታ ኢየሱስ ክርስቶስ ዕራቑ ውፅኦም ክሰቕልዎ እንከለዉ ኣንደበትን ኣእምሮን ዘይብላ ፀሓይ ግን ናይ ኣይሁዳውያን ዓባይ ሞደሻ ኮይና ቀጥቀጠቶም። ኣነ ናይ መን ፍጥርቲ እየ እናበለት ፀሓይ ብርሃና ከልከለት። ብድሕሪኣ ተኸቲላ ዝመፀት ወርሒ፣ ወርሒ እውን ኣነ ናይ መን ፍጥርቲ እየ ብምባል ንጎይታ ኢየሱስ ክርስቶስ ንኽብሪ ኢላ እንሆ ድማ ብርሃና ከልከለት። ከዋኽብቲ ብምልኦም ረገፉ። እዚ ድማ ፀሓይን ወርሕን ከዋኽብትን መዓስ ተፈጢሮም እንተኢልና ዕለተ ረቡዕ። ዕለተ ረቡዕ ቅዱስ ጊዮርጊስ ዘጋስጫ እንሆ ድማ ፀሓይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ለዘአልቦ ሰሙ ብርሃነ በለ። ብዕለተ ረቡዕ ዘልበሶም ብርሃን፣ ኣማናዊ ብርሃን፣ እስመ ጽልመትኒ ይጸልም በኀቤሁ፣ ጽልመት ዝበሃል ኣብ ጎይታ ኢየሱስ ክርስቶስ ዘየለ። ምኽንያቱ ሚልክያስ ኣቦና ክገልጽ እንከሎ፣ ይሰርቅ ለክሙ ፀሐየ ጽድቅ ወሕይወት ታሕተ ክነፊሁ፣ ኣማናዊ ብርሃን፣ ኣማናዊ ፀሓይ ኢየሱስ ክርስቶስ ክወጻልኩም እዩ። ምሕረቱን ረድኤቱን ቸርነቱን ድሕነቱን ከኣ ኣብ ኣኽናፉ እዩ በለ። እግዚኣብሔር ኣኽናፍ ኣለዎ ማለት ኣይኮነን። ረድኤቱ ዕፀ መስቀሉ ማለት እዩ። ስለዚ ብፍቓዱ፣ ብገዛእ ፍቓዱ ተሰቕለ። ከም ዝተሰቕለሉ ድማ ወንጌል ዮሃንስ ምዕራፍ 14፣ ኣነ ካብ ምድሪ ክብ ኣብ ዝብለሉ ግዜ፣ እንሆ ንኩሉ ናባይ ክስሕቦ እየ በለ። ብምድሪ ዘሎን ብሲኦል ዘለዋ ነፍሳት እንሆ ናብ ቀራንዮ መስቀሉ ስለ ዝስሕብ ማለት እዩ። ስለዚ ፀሓይን ወርሕን ነቲ ብዕለተ ረቡዕ ዘልበሰና ኣማናዊ ብርሃን፣ ንሕና ካብዚ ግዜ እዚ ልብሲ ኣይንኾኖን ዶን እናበላ ልብሲ ብርሃነን ኣጥፊአን ኣማናዊ ዕራቑ ወይ ድማ ወፂኣ ዕራቑ ልብሱ ኮይነን ሸፈናሉ ማለት እዩ። ስለዚ በዚ እንመሃሮ ብዙሕ ነገር እንታይ ኢልናዮ? ኣብዚ ሸውዓተ ዓበይቲ ምስጢራት ተፈፂኦም፣ ሰለስተ ናይ ሰማይ ኣዝዮም ክኾኑ ከለዉ፣ ኣርባዕተ ኸዓ ናይ ምድሪ። ኣድለቅለቀት ምድር ወተከሥቱ መቃብራት፣ ምድሪ ከይተረፈት ኣንቀጥቀጠት። ን5500 ዘመናት ሙሉእ ነፍሳት ካብ ኣቤል ኣትሒዛ ገቢታ ሒዛቶም ዝነበረት፣ እንሆ ደሙ ካብ ቀራንዮ መስቀል ናብ ምድሪ ብዝወሓዘሉ ምድሪ ምጻሩ ሰኣነት፣ ኣንቀጥቀጠት። መቃብራት ተኸፍቱ፣ ኣእማናት ተጫደደዱ፣ ቤት መቅደስ፣ መጋረጃ ቤት መቅደስ ኣብ ክልተ ተተርተረ ማለት እዩ። ምዉታን ተንስኡ። ስለዚ በዚ መለክዒ ገጽ እዚ ምድሪ ንላዕሊ ተፊኣ ወጸት ማለት እዩ። ክትጾሮ ስለ ዘይከኣለት፣ ደመ መለኮት ስለ ዝወሓዘ። ስለዚ እዚ ጥራይ ዘይኮነ፣ ንዘለኣለም ዘመናት ሙሉእ ብሽፍትነት ዝነብር ነበረ ጥጦስ ዝተማህረሉ ኣማናዊ ትምህርቲ ዕለተ ዓርቢ እዩ ማለት እዩ። ብ13 ምዕራፍ ማለት እዩ። ስለዚ ኣብዚ እንሆ ተዘከረኒ እግዚኦ በውስተ መንግሥትከ፣ ኣብ ዝመጽእ መንግስትኻ ጎይታይ ተዘከረኒ ኢሉ ለመነ። ግን ቅዱስ ያሬድ ክሓቶ ከሎ፣ ኦ ፈያታይ መኑ መሃረከ በሎ። ምኽንያቱ መን ምሂርካ? ኣብ ማቴዎስን ኣብ ማርቆስን ኣብ ሉቃስን ወይ ድማ ኣብ ዮሃንስን ክኽሕድ ከሎ፣ ኣብ ሉቃስ ክኣምን ከሎ ኣዝዩ ተደነቐ ያሬድ። ኣብዝን ኣብዝን ክሒድካ ኔርካ፣ ኣብዚ መን መሃረካ ምስ በሎ፣ ኣይ ነቢያትሃ ኢተለኩ ወሐዋርያትኒ ኢያእመሩኒ ኣላ ፀሐይ ቀጸበተኒ በለ። ነቢያት ንኽመሃር ከይክተሎም እቲ ዝኽተለሉ ግዜ ንሽፍትነት ኣሕሊፈዮ እየ በለ። ሃዋርያት ከይምህሩኒ ጌና ንትምህርቲ ተጓዕዙን፣ እንታይ ደኣ ኣላ ፀሐይ ቀጸበትኒ፣ ፀሓይን ወርሕን ከዋኽብትን እየን ምሂረናኒ በለ። ቅዱስ ጊዮርጊስ ዘጋስጫ ክምህር እንከሎ፣ ኣይ ጲላጦስ፣ ጥጦስ እዚ ኩሉ እዚ ዝመስከረሉ፣ እዚ ኩሉ እዚ ጎይታይ ተዘከረኒ በውስተ መንግሥትከ ዝበለሉሲ፣ እስመ ኣዕረፈ ጽላሎተ መስቀልከ ዲቤሁ በለ። ጽላሎት መስቀልካ ኣብ ልዕሊኡ ስለ ዘዕረፈ እዩ በለ። ጽላሎቱ ስለ ዘንጸላለወሉ፣ ብየማኑ ሰቒሉ ስለ ዝነበረ። እግዚኣብሔር እንተ ዘይፈቒዱ መቸም ነገረ ክርስቶስ፣ ነገረ ሕማማት፣ ነገረ መስቀል ኣእምሮ ክትናገር ተኽእሎ ዝበሃል የብላን። ስለዚ በዛ ዓበይቲ ምስጢራት ስለ ዝተፈጸመላ ዕለተ ዓርቢ ዓባይ ዕለት፣ ቅድስቲ ዕለት ተባሂላ ትጽዋዕ ማለት እዩ። ብ14 ምዕራፍ ጎይታ ኢየሱስ ክርስቶስ ዮሴፍን ኒቆዲሞስ ብለይቲ መጺኡ ዝመሃር ዝነበረ ዮሴፍ ዘኣርማትያስ መጺኦም ሽቱ ቀቢኦም ዝገነዙሉ ማለት እዩ። ስለዚ ወአንበስበሰ ኣዕይንቲሁ ኢልዎ። ግልጽልጽ ኢሉ ግን ከም ናይ ሰብ እናበኸዩ ገንዝዎ ስለ ዝነበሩ ከም ናይ ሰብ እናበኸኹም ኣይትግነዙኒ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት እናበልኩም ግነዙኒ። ብባህሪኡ ዘይመውት መለኮት ብስጋ ሞተ። ብባህሪኡ ዘይጥመቕ መለኮት ብስጋ ግን ተጠመቐ። እንሆ ድማ ሕማማት በጽሖ፣ ግራፋት በጽሖ ኢልኩም ደኣ ግነዙኒ በሎም። ስለዚ ብ14 ምዕራፍ ብሰኑይን ሰሉስ ረቡዕን ሓሙስን ዓርብን ብስያሜኦምን ብምስጢሮምን ዕለተ ሕማማት ነዚ ምእመናን እናዘከሩ ካብ ሆሳዕና ፍርቂ መዓልቲ ክሳብ ዓርቢ ሓሙሽተ መዓልትን ፈረቓን 5500 ዘመናን ብሻድሻይ ሽሕ ዘመን እንሆ ትንሳኤ ከም ዝተገብረልና፣ ከም ዝተፈጸመልና፣ ክርስቶስ ኣብ ክንዳና ከም ዝሓመመልና፣ ቀዳም ቀዳም ስዑር ብትንሳኤኡ ትንሳኤ ንበጽሓሉ ግዜ ብሰላም ኣብጽሓና ጎይታ ኢየሱስ ክርስቶስ። እንሆ ኢየሱስ ክርስቶስ ዘለዓለማዊ ኣምላኽ እዩ፣ ፈራዲ ዳኛ እዩ። ዝጸለዮ ጸሎት፣ ዝሓመሞ ሕማም ንዑ ይሰማምዖ ኮይኑ ዘይኮነ፣ ኣብ ናይ ክንዲ ደቂ ሰባት ዝሓመሞ ዝደኸሞ እንተደይኮይኑ፣ ንዕኡ ይምልከቶ ይግብኦ ማለት ኣይኮነን ማለት እዩ።